سلام زخبركم تخاتلتي مدبات راديو إيرنا بفلايد مع مدب أبجزينا أزي وتر عربي بس عزز في مدب أبجزينا يو مساهم تسألنا حد لو نقرب من الشيء قبل هالنسي نلمي عدم قالوني عدمي أخليلو تخالي يبهل أخليلو تخالي أب أخرور السبهلة نيرترا قطر أب تقاسقني تزركب بزتولد خوينو كاب قدام يكسب شو منك لي أبو استمهرة كاب تشعي كسب عسرت خلته كسب عسرت حد ما أبسقنيتي كاب قتيلو أبسوا زتمهرن كاب كتشين عسرت خلتن دما نبي إثيوبيا خيدو أبي إثيوبيا كاب سامارا يونيفرسيتي بسنة محبرة سباوي سنة فلتات قدامي ديجري كركب كله ماسترز دما محدراوي مريحنت كاب مكان يسوس مانجمنت اند ليدرشيب كولج رخيبو قد نقولني نايز دما كاب فيكتوري بايبل دما بدبلومات مريقو كسا حجي كلتا مصحفتي تصحفو ناب حزبي ابصيحلو يتقدميتي مرعى وقحتا تبل لكاتيت 2021 كاليت دما لومي كم ارستيك نزارب لاون وسينا زلنا مصحف 2021 ب 29 نوفمبر زحتما مالتيو زررب اللي بمرعايو تبل مبوقلاوي صحف صحيفون احتيمون نابان ببتي زرقيحلو إذا كلتا مصحفتي كم مبقسي ولا انت زي وسدنا في اللي تخليت مصحف كم مبقسي وسيدنا خنزارب لقينا مساء زخي زعبانا دما زي ابزي سومن زي اغواني كزولو موت ወይ ቅትለት ናይ ሰለስተ ኤርትራውያን ሰለስተ ልዕሊ ኤርትራውያን ኣብ ሃገራት ኤውሮጳ ምርኩስ ጌርና ንሱን መበገሲና ስለዝኾነ በጋጣሚ መጽሓፍቲ እውን ነቲ ሕልኽላኻት ንሱ ክፈትሓ ወይ ከዓ ኣንፈት ክህባ ከረድኣ ዝኽእላ መጽሓፍቲ ኮይነን ስለ ዝረኸብናየን ንዓአን ምርኩስ ጌርና ንዕኡ እውን ካልእ ምስ ተወከስኮ ካልእ ኣዝዩ ሃብታም ተመኩሮን ሃብታም ዝኾነ ፍልጠት ዘለዎ ኮይኑ ስለ ዝፀንሓኒ نعوتهم مركز جيرة حتوتات كقربوا له وسينا له أخليلو عدمي أخبر كسر زمن أخا أمسكنا كأزي جبروت أنا أخو معتويو ملا لي مالتيو نحرتو استغلوا خينو بفلا أبزي كربا وارح تجبروا زعبات أنا حكم قرب من هذا وقت لا لما دحرينا وحطو خنسجر مهنياتو أجداسي كوينو سلاد رخاب قوة مستي نلعلو زعباتات مالتي. Thank you سحوي أنا ون أزي مسجن نبزي مدرخ زي فلتت خكافل نزلني نجار نخكافل بايتا بمخفات أزي مسجن يرانا نخلهم تخطاتلتي بعبي خان عخا مالتي من البات التزجلت كاي خمس اللو خوينو جن أبزق زي مالت كابكتشان عصر شعتن جميرو سلطانا ذهبنا إن نركب سلطانا خاني أنا international training centers بحال كوينو نخلو سب مالت requirement ناي مقتوي ناي مارك غلزي حتى كوينو برأس رخبت بمريحنت مرعان معبايا قلعتن زبل سلطانا بسرتفيكيت درجة من دا سلطانا نركب لنا مالتي ازي لو توسخي من البات تخالق جن تغيس كاي خاتنك صبغ يغني اللي يخليلو سلاتي حجي فقدنيا مخان كان سلاتي تقبرو صنع خابر كنتون سلاتان كلتا مسحفتي مبوق لوين مسحفتون سلات الصحف كان نبتدا حرويتي كلمتينا سلمتاي ترأس مريس كالا سلمتاي كي خد الصحف كتصحفها وسينكا انتاي قدلتات سلا وينتاي كمل لا زلو وسل عذب كي خاب حرتسب تقدميتي ولا اشتخاليت مصحف تخاليت دا تخاليتي زرب لب مرعي تبل which is ذا مصحف زيا خوينا بنصار استخاني تزخبدا بعلم زير داكا منباري اتبل تا مصحف الترستز وصهم كلها مخنيات بزح غزي تميس نغبرو مالت نسحتو ወይ كأن نزنقع ነገር ተዳሃሊ ዘተ ዘይ ምእማን كأني ንሱ ጥራሕ ዘይኮነ ኣብ መጽናዕተይ ከጽንዕ ከለኹ ካብ ወረዲ ማለት ካብ ነዊሕ ዓመታት ኳ ጀሚሬን ተነበርኩ ብዛዕባ እዚ ናይ ዝምድና ዝብል መጽናዕቲ
بحافش هابزي شعات عام شمونت عامت جن بزح مصحفتن دا كان صلكو ريسيرشن دا قبركو سبات نحاتتكو أبزخت كله جزي سبات اتقندي ولا كابتي زنعخو أبز شجر زود كنات يخون تميت يخون بأسي يخون فتح يخون قتلات يخون استفلالي نجارات عالم اليوم زلنا قنتي إيساب أو زخون تكبرات كونوا اليوم كونيل كاز قبرو ويكاني مالت كابوشتو حق ينوز قبرومن بباقات عميتاز زفترون كلهم ما بقس يوم كابسل استنقريم اتقدامي ابتخكلنيا بوت خازي مهلاوي زي مالت اتتخكلنيا قتلو زقبا اكابوتا مهلاوي اتي كالاي كاني نخن ملس سلان سمعي خون زقبو اغن نسمع كلناس نخن ردا انبر نخن ملس هيكونن زقبا سلازي سبات كل غزي نسمع كلنا نخن ملس هنا انتايل مجرشا مسوده كن ملس ولي انا نسمع ذاس واي كوم سلازخونا حسابك بتخكل ترديك هذا اخوينس كم زي امالات كاد خايل ناين حتتنينا كم زي نخاز بالكايلنا نتزبولو نغر بتترد انا تنتين ناين اخساي نقبر اتسال سايد ما تفطرون فطرون فطرنا بقمز توي قنع حساب زي محسابي كابزي امم كلهم شجرات على العالم زفتروا زي مسرد اني نز نغر زي مسفار ابز مصحف زرب لب مرعي وانت تقيسالا كصحفات جديده نترست زمرص كلها اني بقى زرربيت مسرتاو ነገር سبن الحردا تزراريبو نابزته الحردا مصي ابزته خمص كله ግን نخملس زيكون خسمع زلوس نخردا خسمع كم زلو بزي غلياتهم اب كونسلينج كغبر كلهو زغطمن ነገር الحردا حالي كيتسمعوا صنيحهم 70 سبيتن هونو فقرات كونو كلهم ولا حوات كوينو كفا بيلكا خزراربو مجمركو ግን اها كوم مالتو ديو كبلو يجميرو يبلو بقى يقرم مخنياتو كوفيلوم تتسامع نيرومسي معرخ ندي شجراتهم كفتحها مخاله سلازي زرر بس معرخ ندي عند حقو ناي دك سبات زمدنا يو كمالت زرب لب مرعين زبل وسينا الله مالتي صبو باخل ابو كل خنا وشت اتو ويلكا تنزلوا حوستاتن كتهارموز دلخ علامه نونت نغرن مود حرينا بزي حفشاوي ابسدتنا بزلو ايرتراو ها خنا كنتكور حفشاوي تتحشتا كما غير كخترادا تخليو كترادا عند حردا هون كما جمريا معرف بزعبا زررب زبلياتا ارست تزارب زررب كما يكون خلالو ناي زراربا ملكو خنتاي قانقا انتاي مالتي زررب انتاي مالتي بسفح تقلص مصحف بلص مصحافيا من البات نسب حدار طرح زي كونه اب مرحن تمراحن اب بيزنس زلو سبات كون خليم ولدن ولادن رسو اب سفلالي مس عكم حزا خون خلي زرربنا كما يكون الله مرددا انا مدبزته ناس كما يكون الله تنصريا كاو حليفه اب فقرات مسمص انا دما قانقا فقري نايت سب كتردون حردا هون كاسي نايت سب نايت مصامت قانقا فقرو كتفلط كتقلالك من البات بزح غزي قال نسيت عمبابان حردا هيب كاياس بقى كم زفقر كايا مغلص يزبحال الله لك كمتي نعيننا عشرانا اذاونا عشرة زفلاله ناي قانقا فقرنا ناي كلنا دما فلالي ناي دقنشتي فلاله ناي دق تبعتي فلالي سلازي قال تفكرلو لباز وسدسي اتي ناتا قانقا فقر زفلت دامبر دنگلنا از وسدا يكونن من البات امصنعاتاتي زغط من زنبره انت حميم كايا تحمل كاز بحال بهلوتات بزح نغرات سمع نيري غنسو يكون انت حميم كاز يكون تقان سي تحمل كاسي لبان حرداو شيت كا لبات وسدل خنا تقانقا فقر بموسادي ابزي اتكيرو زماز مصحف زي يزارب ناتا قانقا فقر نوساد بزحات قلينا دق تبعتي انتاي نغبر اكالاتا خطقاصر تحسب باكالاتا مقصصار ناتكاي كوننيا لبا بمسرع لبا نحر سريقايه يخاني لبا دليانا بخات مص لبا سريقا خا سباي تكون تخيل ወይ ካኒ አፍቃሪ አናይ ልባ ሰባይ ክትኮን ትኽእል ማለት እዩ ስለዚ ንዕኡ ንቋንቋ ፍቅሪ ብዕጥልቀት ትመዝን ከመይ ጌርካ የቅረታ ክትብል ኣለካ እውን ትዘራረብ ኣብ ገንዘብ ዘለና ምርዳ ዝርባ ብዛዕባ ገንዘብ ብዛዕባ ራእይ ከመይ ክኸውን ኣሎ ብዛዕባ መጋግባ ብዛዕባ ከዳድና ቋንቋ ንርሱ ናይ ዘራርባ ንኣብነት ኣብ ባህልና እንድሕርዳ ተመሊስና ኣዴታትና ኣብ ፍላይ ሃገረሰብ ኣክሽነ ወይ ኣብ ውሽጢ ገዛ ኮይነን እቲ ምግቢ ጨው ኣለዎ ዶ ኢለን ቦታት ንሓቶም እንጂ ጨው ዘይብሉ ጌረና ይኮናን ሰሪሐኖ እንታይ ደኣ ግን ጨው ጌረን ሰሪሐኖስ ካብ ሰብኣየን ጥዑም ዝብል ምግቢ ስለዝደልየን ብኻልእ ኣዘራርባ ደቂ ኣንስትዮ ብኢደ ዙርየን ዝዛረባ ግን በቀጥታ ከኣኒ መልሲ ይጽበያ ደቂ ተባዕትዮ ግን በቀጥታ ተዛሪብና በቀጥታ ኢና መልሲ ንጽበያ
that's why ናይ ቋንቋ ፍልል ይሆናል ለና እዛ መጽሓፍ እዚኣ ብዛዕባውን ትፍትሽ እያ ደቂ ኣንስትዮ እንድሕር ዳኣኒ ናብ ሓደ ስራሕ ዝውፃእ ሃልዩ ምስ ሰብኣይን ሰበይትን ወፁ እንድሕር ዳኣ ሃልዮም እታ ጓል ክፍታ ቢላ ክዳን ክትቅይረሉ ብገስ ግዜ ነቲ ክዳና ምስ ረኣየት ሓድሽ ክዳን ክግዛእ ኣላ እንድሕር ዳኣ ደልያ ኩሉ ክዳውንተይ በረሲሑ ዝብል መልእኽቲ ተመሓላለፍ ኣብዚ ቋንቋ ተባዕታይ ዝርድኦ እንታይ ዝርድኦ ኩሉ ክዘውርሲ ግዜ ሲነስ ክዳውንተይ ረሲሑ እያ መልእኽቱ ንሱ ዝርድኦ ሕጂ ከም ዘዋሪቲ ንሳ ግን መልእኽታ ሓድሽ ክዳን ክግዛእ ኣለይ ደልየ ሕጂ ናይዚ ቋንቋ ዘይምርድዳእ ግጭት መጽእ ምክንያቱ ንሕና ደቂ ተባዕትዮ ሎጂካል ቲንከርስ ኢና ምክንያታውያን ሓሰብቲ ኢና ደቂ ኣንስትዮ ከዓኒ ስምዒታውያን ሓሰብቲ እየን ሕጂ ኣብ ዝርርብና ብጣዕሚ ኢና ንፈላለየ ምሸት ለሰይ ደቂ ኣንስትዮ እንድሕር ዳኣኒ ክዛረባ ከለዋ ክንዘራረብ ደሊና ኣለና እንታይ ኢላቶ እቲ ወዲ ተባዕታይ ዝርድኦ እንታይ ነገር ተፈጢሩ ክንዘራረብ ደሊና ኣለና ምባል ግን ጌጋ ኣይኮነን ኣብ ወዲ ተባዕታይ ዝወስዶ ምክንያቱ ወዲ ተባዕታይ ዝዛረቦ ጓል ኣንስተይቲ ትትርጉሞ እንዳበለ እዚ መጽሓፍ እዚ ዝትንትን መጽሓፍ እዩ ከመይ ቋንቋ ክንናበብ ኣለና ምክንያቱ ንሳተን ኢሞሽናል ፊለርስ እየን ንሕና ከዓ ሎጂካል ቲንከርስ ንሕና ምክንያታውያን ሓሰብቲ ንሰን ከዓ ስምዒታውያን ሓሰብቲ እየን ብዛዕባ እዚ እውን ዝድህስስ መጽሓፍ እዩ ካልእ እቲ መጽሓፍ ዝድህስሶ ብዛዕባ ናይ ኣመጋግባ ከመይ ኣመጋግባ ኸውን ኣለዎ ወተባዕታይ ብኣመጋግባ ካብ ሰበይቲ ይደልዮ ምክንያቱ ኣብ ዒንትና ዘሎ ቴስቶስትሮን ምስ ኣመጋግባናን ምትሓዝ ኣለዎ ደቂ ተባዕትዮ ዛስ ዋይ ንኣመጋግብኡ ንምርኣዩ ሰብኣይካ ብምርኣይ ዘፍቅር ጓል ኣንስተይትካ ብምስማዕ ተፍቅር እዚ ዝተዋሃበና ትዕድልትና ይፈጣሪ እዩ ስለዚ ልክዕ ከምቲ ኣሰራርሓ ፈጠረና ብከምኡ ክንርድኦ እሞ ብከምኡ ተረዲእና እውን ነቲ ፍልልያትና ከም ፀጋሪ ኢናስ ክንጥቀመሉ ተስተምህር መጽሓፍ እያ ንመጻምትኻ ከመይ ጌርካ የቕረታ ክትሓትት ኣለካ ንመጻምትኻ ከመይ ጌርካ ክትፍቅር ኣለካ ንመጻምትኻ ከመይ ጌርካ ክትርድኦ ክትቀር ኣለካ ናቲ ቋንቋ ፍቅሪ ትፈልጠሉ ትዘራርብ እያ ካልእ ናይ ምስዓምን ምስዓምን እንታይ ይፍልዩ ኣብ መጻምትኻ እንታይ ተራ ኣለዎ ንዝብል ብዕንቆት ካልእን እውን እትፍትሽ መጽሓፍ እያ ሰፋሓ ምናልባት ሕፅር ኣቢለ ግን ካብተን ገለገለ ኩሉ ካተ ዘይኮነ ገለ ብምትንካፍ ግን ነዚ ትመስልታ መጽሓፍ ከምቲ ኣቀድማ ቢሎን ዝገለጽ ኩልካ ንሰማዕቱን ከም ዝገለጽ ኩሎም እቲ ምክንያት ሎሙን ንረኸበሉና ዘለና ዝሰፍሐ ቦታ ንህቦ ነዚ ኣብ ስደት ዘጓንፍ ዘሎ ንመጻምድቲ ወይ ንኻልአይትኻ ብምቕታል ንሰምዖን ንሪኦን ዘለና ንዕኡ ዝምልከት ኮይኑ ግን መእተዊ ተጠቒምና ኣለና እዛ መጽሓፍ ሕጂ ንስኻ እንታይ እምነት ዘለካ ንከምዚኦም ዓይነት ተርእዮታት ቅድሚ ምርኣይና ቅድሚ ምስማዕና ቅድሚ ምዃኖም ሲ እንታይ ተራ ክፃወት ይኽእል እዚ መጽሓፍ ዝኸፅሓፍካዮም ካልኦት ከምኡ ዝበሉ መጽሓፍቲ ሕጂ ንገብሮ ዘለና ዕላል እውን እንታይ ተራ ክፃወት ይኽእል ወይ እንታይ ተራ ክፃወት ተስፋ ትገብር ንስኻ ሓፈሻዊ ምናልባት እንታይ ክኸውን ኣለዎ ንዝብል ሕቶ እንታይ እውን ከመይ ኮይኑ ከምዚ ኮይኑ ንዝብል ፍታሕ ዘምፃ ይመስለናን ምክንያቱ ሕቶ ስለምንታይ ኢና ክነልዕል ዝግባና ሕቶ ስለምንታይ ሕቶ ብስለት እዩ ሓደ ካብቲ ኣብ ሰልፍ ዲስካቨሪ ኣብ ርእሰ ርክበት ንምህሮ ኮሩስ ሕቶ ስለምንታይ ንዝብል እዩ ሕጂ ከይትካ ምቕታል ጠጠው ክብል ኣለዎ ደቂ ኣንስትዮ ከምዚ ክኾን ኣለወን ደቂ ኣንስትዮ ክነፍቅረን ኣለና ስለ ዝበልና ብሓንሳብ ሶሉሽን ወይ መልሲ ዝመፅእ ኣይመስለናን እንታይ ደኣን ስለምንታይ ትምርዕ ኣለኻ ማንም መንእሰይ ሓቲትካዮስ ሕቶ ስለምንታይ ክምልስ ኣሎ ስለምንታይ ትምርዕ ኣለኻ ዘርአይ ከቐፅል ይብለካ ዘርእኻ ምቕፃል ኢልካ ንምርዓው ቁናዕ ይመርዓ ኣይኮነን ስለምንታይ ኢኻ ትወልድ ዘለኻ ክምለሱ ዘለዎም ሕቶ እዮም ስለምንታይ ኣብ ምድሪ ትነብር ኣለኻ ሕቶ ስለምንታይ ዘይተመለሰሉ ሰብ ሕቶ እንታይን ሕቶ ከመይን ክምልስ ዝነብር ሰብ ካብዚ ዝመፅእ ዘሎ ትርኢታት ኣይናገፍን እዩ ስለዚ ክኸውን ዝግብኦ መሰረታዊ ኣብ ዝርርብ ልቢ መርዓዊ ጋሕታ እዛ ቀዳመይቲ መጽሓፍ ማለት እዩ ኣብ ምዕራፍ 2 ሳልሳዊ ስብእና ዝብል ኣቐሚጥ ኣለኹ ቀዳማይ ምዕራፍ ሓደ ኣውነት እዩ ዝብል ምናልባት ሓደ ኣውነት ሳልሳዊ ስብእና ልሙድ ቋንቋ ኣይኮነን እቲ ውሽጠይ ስለ ዝመፃኒ ተቓል ብናተይ ፈጠራውነት ዝቐመጥኩ ስለ ዝኾነ ምናልባት ክኸብድ ይኽእል እዩ ሓደ ኣውነት ማለት ሕብረት ምስ ገዛእ ርእስኻ ዓርኪ ገዛእ ርእስኻ ምዃን ገዛእ ርእስኻ ምፍላጥ ማለት እዩ ሕጂ እዚኦም ተርእዮታት ዘርእዩ ዘሎ ካበይ ዝብገስ እዮም ሓደ ሰብ ምዕራፍ ሓደ እንድሕር ዘይተረዲእዎ ምዕራፍ 2 ዘሎ መርዓዊ ጋሕታ ክርድኦ ይኽእልን እዩ
حدا أونتك مسجزار رسخ عرك خيكون كا مسكالوت عرك تكون أيتكلنها عركي الكاسب أيك تمس وي سبي تختمس أيتكلنها مسجزار رسخ مجمر عرك خون جزار رسخ فكر جزار رسخ خون شعو وهدات عركنة المسجزار رسخ مس هالوكا مسكال اسمنا يوم بارس جمع بالكان مسجزار رسخ مخان فرحن حرده هاليكوا مخال أين حرده تمس هاللي خا شجري خاتو استغلال كخون زقبو عرك جزار رسخ خون ስለዚ ሓደ ኣውነት ምሰማዕ በልና ሳልሳዊ ስብእና ዝብል ኣብ ምዕራፍ 2 ንረኽቦ ኣብ መርዓ ወጋሕታ ተቐዳሚት መጽሓፍ ማለት እዩ ዓሚቕ ትሕዝቶ ዘለዎ እዩ እዚ ዝፍጠር ዘሎ ተፈጥሮ ሕጂ ማለት ዝርአ ዘሎ ነገራት እንታይ እዩ ንዝብል ናይ ሓደ ኣውነት ዘይምምዕባልን ካብኡ ሓሊፉ ከዓ ሳልሳዊ ስብእና ዝብል ኣምር ብዘይምርድአን ዝፍጠር ዘሎ ነገር እዩ ስለዚህ ስለምንታይ እዩ ከምዚ ነገር እዚ ዝፍጠር ዘሎ ሳልሳዊ ስብእና ማለት ኣብ መንጎ ወድን ኣብ መንጎ ጓልን ዝምስራሕ ኮይኑ እዚ ሕጂ ዝርአ ዘሎ ሽግራት ካብ ምንታይ መበገስ እዩ ሳልሳዊ ስብእና ኣብ መንጎ ሓደን ወድን ሓንቲ ጓልን ሰይትን ይፍጠር እዚ ምስ ተፈጥረ ዘድልዮ ቅድመ ኩነት ኣሎ ዘድልዮ ቅድመ ኩነት ከዓ እንታይ እዩ ግርዝውና ግዜ ንምብፃሕ እዩ ግርዝውና ካብ 8 ክሳብ 14 እዩ ዝበፅሕ ወዲ ይኹን ጓል ኣብዚ ግዜ እዚ ሳልሳዊ ስብእና ክሰርሕ ይኽእል እዩ ሳልሳዊ ስብእና ኣብ መንጎ ፍጡርን ተፈጠሮን ክስራሕ ይኽእል እዩ ምስ ፈጣሪውን ክስራሕ ይኽእል እዩ ምስ ከማኻሰብን ክስራሕ ይኽእል እዩ ግን ብኣንጻር ፆታ መልክዕ ዝዛረበሉ ዘሎ ብኣንጻር ፆታ መንጎ ሰብኣይን ሰበይትን ግን ሓንቲ ዘገድስ ቅድመ ኩነት ግርዝውና ግዜ ክትበፅሕ ኣለካ ኣብ ግርዝውና ግዜ ምስ በፅሕካ ድሕሪኡ ናብ ምንታይ ደረጃ ይኽየድ እቲ ወዲ ተባዕታይ ነታ ጓል ኣንስተይቲ ብምርኣይ ዘፍቅር ወዲ ኢለ ነይራ ቀዲመ ጓል ኣንስተይቲ ከዓ ብምስማዕ ተፍቅር ኣብዚ ግዜ እዚ ፈትወኪ የፍቅረኪ ምስ በላ ንሳውን ሕራይ ዝብል ፍቓድ ምስ ሃበት ኣብ ፈጣሪ ንደቂ ሰባት እቲ ዝዓበየ ዝሃቦ ኣእምሮ እዩ ኣብ ኣእምሮ ከዓ ፍቓድ ዝበሃል ኣሎ ፍቓዳ ሂባ ሕራይ ምስ በለት ምስ መረፀት ሕራይ ምስ በለት ፍቓዳ ምስ ሃበት ድሕሪኡ ሳልሳዊ ስብእና ይውለድ ሳልሳዊ ስብእና ንብሎ ዘለና ምስ ተወልደ ሳልሳዊ ስብእና ክትደስሶ ይትኽእል ኢኻ ክትጭብጦ ይትኽእል ኢኻ ክትሕዞ ይትኽእል ኢኻ ክተሰማቕሮ ትኽእል ፊል ክትገብሮ ትኽእል ግን ከዓኒ ኣብ ውሽጥኻ ኮይኑ ክትርድኦ ትኽእል ነገር እዩ እዚ ምስ ተወልደ በዚ ይውለድ ብታ ናይታ ጓል ኣንስተይቲ ፍቓድን ብናይ ወዲ ተባዕታይ ፍቓድን ብናይ ክልቲኦም ኣብ መንጎኦም ሓደ ሰብ ኣሎ እዛ ሰብኣይ ምስ ተወልደ ብምንታይ ዓቢ ሳልሳዊ ስብእና ብዝርርብ ክንብል ከለና ዝርርብ ልቢ መርዓ እዩ መሰረት ጌራ ስለትዛረብ ኦልሬዲ ኣብቲ መፅሓፍ ብዝርዝር ትነግረና እዩ ብዝርርብ ክንብል ከለና ይፈትወከ የፍቅረካ ክትደናነቕ ከለኻ ንንዕሕትካ ዘላ ፅባቐ ክትገላለፅ ከለኻ ኣብኡ ሳልሳዊ ስብእና ልክዕ ከም ትኽሊ ማይ እንዳሃብካ ኮስኳስ እንዳሃብካ ትዕብያ ልክዕ ከምኡ እዩ ዝዓቢ ሳልሳዊ ስብእና እንዳዓበየ እንከሎ ብዝርርብ ካልኣይ ብፍቕሪ እዩ ፍቕሪ ምናልባት ብዙሕ ግዜ ሰባት ስምዒት እዩ ሰባት ዕጫ እዩ ይብልዎ እዮም ፍቕሪ ስምዒት ኣይኮነን ፍቕሪ ዕጫ ኣይኮነን ፍቕሪ ምርጫ እዩ ትመርፆ እዩ ፍትወት ርእሱ ዝኸኣለ ካሊእ እዩ ፍቕሪ ከዓ ርእሱ ዝኸኣለ ካሊእ እዩ ንሰበይትኻ ወይ ንሰብኣይካ ክተፍቅሮ እዩ ዘለካ ልዕሊ ፍትወት ኣብ ሓደ ግዜ ክቕየር ይኽእል እዩ ፍትወት ምስ ምትሓዝ ዘሎ ኣብ ውሽጥካ ዝሰኣልካዮ ስእሊ እዩ ፍቕሪ ግን ብፍፁም ዝኾነ ኣብ ዝኾነ ይኹን ግዜ ዘይልወጥ እዩ ሳልሳዊ ስብእና ዘድልዮ እንታይ እንድሕር ኢልና ዝርርብ ምርድዳእ እቲ ሓደ ከዓ ፍቕሪ እዩ ፍቕሪ ማለት ትርጉሙ ንዓኺ ምንም ነገር ከይተፀበኹ ዘበነይ ሙሉእ እንዳሓንቀቁ ክነብር ወሲነ ኣለኹ እዩ ዘስምዕ ወይ ከዓ ንዓኻ ይፍቅረካ እንድሕር ኢሉ ወይ ኢላ ዘበነይ ሙሉእ ካባኻ ምንም ነገር ከይተፀበኹ እንዳሓጎስካ ክነብር እዩ ዘመልክት ስለዚ ከምቲ ልክዕ ውላድካ ምስ ወለድካዮ ካብኡ ምንም ነገር ከይተፀበኻ ኩሉ ነገር ትገብረሉ እሱ ትክክለኛ ፍቕሪ ፍትወት ግን ክቀያየር ይኽእል እዩ ወይ መልክዓ ወይ ቅርፃ ወይ ጉብዝንኡ ወይ ደረጃ ትምህርቱ ወይ ቁመንኡ በዚኣቶም እንድሕር ዳኣ ትልክዑ ሓሊኻ ፍትወት እዮም ፍትወት ከዓኒ ኣብ ሓደ ግዜ ወይ ሓሚሙ ዲ ወይ ሓሚማ ድያ ወይ ወሊዳ ድያ እቲ ፍትወትካ ካብቲ ሰብ ዝነበረካ ነገር ክትስእኖ ትኽእል ኢኻ ፍቕሪ ግን ኣይቀየርን ብጣዕሚ ዝበለፀ ከዓ መንጎ መፃምድቲ ክኸውን ዝግብኦ ከዓ ፍቕሪ እዩ ሳልሳዊ ስብእና በዚኦም እዩ ዝዓቢ በዚኦም እንዳዓበየ ይኸይድ ኣብ መንጎ ሳልሳዊ ስብእና ይሓምም ሳልሳዊ ስብእና ይመውት እዩ ሳልሳዊ ስብእና ይዓቢ ይውለድ ኢልና ኦልሬዲ ከም ዝውለድ ናይ ክልቲኦም ፍቓድ ብምሃብ እዩ ዝዓብዩ ከዓ ብምዝርራብ ብሓንሳብ ግዜ ምሕላፍ ኣብ ውሽጢ ግዜ ዝዓቢ ብሓንሳብ ዘሎ ናይ ፍቕራዊ ነገር ምክፍፋል በዚኣቶም ይዓቢ ሳልሳዊ ስብእና ማእስ ይሓምም ሳልሳዊ ስብእና እቶም ዘጉደልካዮም እቶም ትህቦ ዝነበርካ ነገር ክጎድሉ ከለው ሕማም ምልክት የርኢ
لك كم سعال سبك حمم كله مسعال يسعلو قرقر يبلو استفل عليه نجار الزريو لك أخاهم مسال ساوس بنا ملكتات يري كحمم كله ما أسي زحمة مع الزري سال ساوس بنا مونغ سبيتنا مونغ سبعين دسرح كوينو ما أسي حمم نزبلجن لسي تسبعين دحرد عديك جمسيو أبي مسيها عند حرد أتبلها اللي تقول السيدي تسبعين مسلو سبيتو تزارب زلايز مسلو تزارب زلو جن سال ساوس إننا جزين ذهبكا يفكرك إن بالك تحب زنبركا سال ساوس إننا تتخكلنيا تهبن زنبركاس بديلوني زلزل زال سلازي تاسبيتي تزارب زلا مسيلو قطعتا مسبيتو زرر بجمر ازي حمام وي ملكتي كمزي ملكتات سيمبتومز نريو ما بزخون عينت حمام ملكتات نري شعو وي بعل خطفل تخبل خئليو وي كاي قرتا خبل خئليو زي ما نخون خئلي بزي قال ملكتاتي أم تصرف تبصحكا أب مزنت آل تبصحكا أم الناس نعقد زلو تبصحكا already أب شجرالو سالسا وسبنا مالتي قال تيفو مدهاني تكركبالو إذا أتوم كمن تهم زبقسو إذا أتوم شجرات إذا أتوم كاب زي مفلات يم زبقسو نمنتها كاب زي مفلات يبقسو نبل أبنا حدا مدك أسخف لله حدا خاء مقبين قبرو ناي مقبين بالعلو داينينغ روم كله ناي كشنا خلوا ناي شنت بيت كله ناي اتاش انت بيت نحر زي صريع استوعب الحج اتاش انت بيت زي صريع اتن كالو صريات تخوينن شنت بيت مسكفت كايا نتن كالو تي انتي تقبرن حماق شتا تهبن نادا حماق شتا شعو ጨኒን በርዝ ገዛ ኢልካ ትዛረብ ግን እትገዛ ከይጨን እንታ ክግበር ነይሩ ክሽና ከይጨኒ መደቀሰ ከይጨኒ ቲ መመገብ ክፍልኻ ወይ ናይ ሳሎን ክፍልኻ ከይጨኒ ክትገብሮ ዝግባእ ዝነበረ መጀመርያ እንታይ ኾውን ዝግባኦ ነይሩ ሽንት ቤት ምጥራይ ነይሩ ሽንት ቤት ከይተጽርግን ሓራ ከይትገብሮ ግን ሱቅ ኢልካ ብምጽናሕካ ንትኻለልኩም ዛስ ዋይ ናይ መንጎ ሰብኣይን ሰበይትን ዝፍጠር ዘይምፍላጥ ሓራ ዘይኮነ ብፍልጠት ክፍሊ نتخالق ندعنا وي مص اكن دنا عاقد فوسا نابزتك انت تمص زخونه زباء سامون سبعين سبيتن زي مرد دا ات زي مرد دا خاب حصرات فلطه زبقاسي انت عينت فلطه غيرها انت عينت فلطه زحطر زلو ات فلطه زحطر زلو موسوبو زبالا مونغ سبعين سبيتن نفسنا يزواسب منفسنا يكونن اكلنا يكونن حجز مثلنا باكل نواسب يزمثلنا موسوبو حدا اكل نخون مونغ سبعين سبيتن ناي نفسي خاب فلطة درجاي سلازي بأمرونا درجاسي تتخكلنيا حدا وتبعتاي أبو أنا أدان حديقة تفكرو زنبرت سدرابيت حواتا كله محاسوتا قديفة ناوخت زقبرا زهابا قالات اللو مجمرة نسوم مسوق دللا كتشاقاجق ترخبا ويكا نسوم مسوق دلهلو كتشاقاجق نرخبت وتبعتاي مخنياتو مجمرة تهبا زنبركا بزي مهابكاي سالسا أو سبقنا يساقل يقنزة سلزولي يتزارب زل زاسواي تفلتت نبرو زلناس قنع زخونا فلتت ناتا قوانقا فقري ات مجمرة تهبا زنبركا تتخكلنيا خون زقبو سالسا أو سبقنا تمقبو زنبركا كولت كلوخا عبو خلو تهبو زنبركا هتاقو عرز عيبلكا نسوت راح يكونن سلامتاي خاتم ريحا سلامتاي تولد سبيتخا خابخا انتاي تدلي وي سبعيكا خابخا انتاي يزدلي نمنتاي تنبر اللها نزبلو نجارات بتخكلنيا ملكعو كريم كخيل الله بزح جزء مس بحلي مس لمدي مس سرعات مس بيت أمنت زلنا الرأية بزيهم مسرت بمقبرات تحيزنا نتناجر كم فتحنا حسب أمه شجري فتح تخفتح حزق بوجن مسرتاوي بخيلاتات كون بلا زي سايكولوجيست كونو كليوم سايكاتريست كونو كليوم ناي ماريج كونسلرز تيتشرز كونو كليوم زمرو بزي عينت عقباب كون كله تقنع فلتت مسارات بزجبر زبالة سنجاري انت زي كوين جن نابش جير كوردي مالتي سالسا أوسب إننا نحمام ملكتون السخوينو دحر يقون زيو ما عاس يقون زن دحر دايلنا جزي هابنن كم زي جبر هاللين أي خبراتنن أي فكرنن كم زي قديرو لي كم زي أتوم ناي سالسا أو سيمبتومز ملكتات ناي تحمامن مجرشها سالسا أوسب إننا موت سالسا أو سبنا مالتي ويفتح خون وين حتى متهرام خون وين مجدد خون خلي
ንሱ ጥራሕ ዘይኮነውን ብሞት እውን ምፍልላይ ክመጽእ ይኽእል እዩ ሓደ ሳልሳዊ ስብእና እንድሕር ዳኣመይቱ እዚ ሞት ሳልሳዊ ስብእና ይበሃል ዛስዋይ ወተባዕታይን ጓል ኣንስተይትን ተፋቂሮም ጸኒሖም ክፈላለዩ ከለው ንሳ ተሓዝና ገዛ ኮይና ንሱ ይሓዝን ወይ ወለዳና ካልእ ከመርዒዋ ከለው ወይ ንሱ ገዲፍዋ ካልእ ወተባዕታይ ከመርዓ ከሎ ኣብዚ ግዜ እዚ ቃንዛ ስምዖ እንታይ ኮይኖም እዮም ዞም ሰባት ይቁንዘው ተይልና እቲ ኣብ መንጎኦም ተሰርሐ ሰብ ሳልሳዊ ስብእና ዝበሃል ስለዝመውት እዩ ስለዚ እዚ ሽግራት ካበይ ዝብገስ እዩ ሓደ ኣብነት ካብ ዘይምምዕባል መሰረታዊ ድሕሩ ሳልሳዊ ስብእና ይጉዳእ ስለ ዘሎ እዩ ሓደ ወተባዕታይ ብግስ ኢሉ ነታ ዘፍቅራ ሄዋን ክቀትል ኣይክእልን ግን ሳልሳዊ ስብእና እዩ ቃንዛ ብምፍጣር ናኡ ዝመጽእ ወይ ጓል ኣንስተይቲ ብግስ ኢላ ብልዕሊ ሰብኣያ በደል ዓመፅ ክትፍጽም ወይ መቅተልቲ ዝኾነ ክትፍጽም ኣይትክእልን ሞት ሳልሳዊ ስብእና እዩ ናኡ ዝመርሕ እቲ ሳልሳዊ ስብእና ዝበሃል ዘይስተውዓልናዮ ብዙሕ ግዜ ኣብ ክላስ ክምህረ ከለኹ ሰባት ብዙሕ ዝሓትዎ ሕቶ እዛ ሳልሳዊ ስብእና ምክንያቱ ታሽግር እውን ንሳያ ዝኾነ ይኹን መሬጅ ተሪእና መርዓ ምዕባይ ቆልዑ ይኹን ኣብ ዝተፈላለየ ማለት እዩ ስለዚ እቲ ሽግር መሰረቱ ኣብዚ ሓደ ኣብነትካ ካብ ዘይምምዕባል ሳልሳዊ ስብእናውን ብግቡእ ካብ ዘይምርዳእን እንታይ የድልየውን ዘይምፍላጥን እዩ ስለዚ ሓላፍነታዊ ንሕኮንካ ናብዚኦም ምምፃእ ወሳኒ ነገር እዩ ነቲ ፍታሕ ክመጽእ እቲ ፍታሕ ክመጽእ እንተኮይኑ ሓደ ክነንብብ ኣለና ስልጠናታት ክንወስድ ኣለና ናባቅት መምኻትና ኣኽሊሉ ቅሬታ ግበረለይ ክፈልፈካ ሕጂ ከማኽሩ ኣለዎም ወይ ኣማኸርቲ ናብ ኣማኸርቲ ክኸዱ ኣለዎም ትብል ነጥቢ ዲዕልካ ነርካ እሞኒ ከም ሕብረተሰብ ግን ብዛዕባ ሽግርካን ብዛዕባ ውሽጥኻን ናይ ዘይምዝራብ ልምዲ የብሉን ድዩ ናትና ሕብረተሰብ ኣብ ውሽጢ ይኹን ኣብ ደገ ከም ሽግርካ ንምፍታሕ ንደገ ንዝፈልጡ ንዘማኽሩ ኣብ ክንዲ ምዝራብ ወይ ንምዝራብ ሲ ምስጢርካ ምውፃእ ገይሩ ዶ ኣይኮነን ዝትርጉሞ ምስጢርካ ምውፃእ ነብስኻ ንግዳም ኣሕሊፍካ መሃብ ንፀርፊ ንገለ ምቅላዕ ዶ ገይሩ ዶ ኣይኮነን ዝትርጉሞ ሕጂ እቲ ምስ ዝፈልጡን ምስ ዝኽእሉን ምስ ሞያውያንን ምምኻርሲ ብልክዕ ትርጉሙ ተረዲእዎ ኣሎ ኢልካ ዶ ትሓስብ ከም ምስጢርካ ምሕላፍ ምስጢርካ ኣሕሊፍካ ከመሃብ ዶ ኣይኮነን ዝርድኦ ዘሎ ዝበዝሕ ሰብ ኣብ ውሽጡ ዓቂርዎ ዶ ኣይኮነን ዝፀንሕ ንነዊሕ ግዜ እዚ ሕጂስ ኣቐዲሙ ዶ ኣይኮነን ትመረዳእታ ክፍወስ ዘለዎ ብዛዕባ ሽግርካ ኣሕሊፍካ መሃብ ንሞያውያን መፍትሒ ምርካብ ምዃኑስ ብኸመይ ኢኻ ክትረድኦ ትኽእል እንታይ ክግብር ዘለዎ ሕጂ ምናልባት ኣብቲ ኣብ መጽናዕቲ ወላ ክገብር ከለኹ ሪሰርች እናገበርኩ ዝበዝሐ ግዜ ሰብ ወላ ነቲ ናቱ ዘይኮነ ፐርሰናል ማለት ውልቃዊ ሂወቱ ዘይኮነ ክዛረብ ከሎ ማለት ኢንተርቪው ንክትገብረሉ ሓፈሻዊ ዝኾነ ስእሊ ብዛዕባ ድንግልና ይኹን ብዛዕባ ከመይ ክኸውን ኣለዎ ናይ ሰብኣይን ሰበይትን ዘሎ ኩነታት እንታይ ይመስል ኣብ ሕብረተሰብ ክተጽንዕ ከለኻ ከማንሲ ከምዚ ብስክፍታ ይዛረብ ካብ ስክፍታ መሰረት ብምግባር ምክንያቱ ከይበሃል ወይ ዝኾነ ነገራት ሲ ከም ነውሪ ገይሩ ይዛረቦ ነቲ ቁኑዕ ነገር ብዘይ ቁኑዕ መንገዲ እንድሕር ዳኣ ጌርካዮ ዓመፅ ክኸውን ይኽእል እዩ ግን ነቲ ቁኑዕ ነገር ብቁኑዕ መንገዲ ክትገብሮ ከለካ ብሉፅ ነገር እዩ እቲ ስክፍታታት ኣሎ ኣብ ብዙሕ ነገር እውን ንሪኦ ዝበዝሐ ግዜ ኣብ ነፃ ዝኾነ ካብ ወተባዕታይን ካብ ጓል ኣንስተይትን ደቂ ኣንስትዮ ነፃ ብጣዕሚ ዝገርም ናይ መሬጅ መፅሓፍ ዝገዛ ደቂ ኣንስትዮ ናይ መሬጅ ካውንስለር ዝደልያ ዝበዝሐ ማለት እዩ ኣብ ሚእታዊት እየ ዝዛረብ ዘለኹ ደቂ ኣንስትዮ ዝበዝሐ ወላ ናብ ስልጠና ክመፃ ዝብህጋ ደቂ ኣንስትዮ ምክንያቱ ብሉፅ ሓዳር ስለ ዝምነያ ኦፍኮርስ ወላ ደቂ ተባዕትዮ ንምነ ኢና ኣይንምነን ማለት ኣይኮነን ግን እንታይ ኮይና ኢና ደቂ ተባዕትዮ ከምኡ ዘይንደሊ ኣብ ሓደ ግዜ ሲ ሪሰርች እናገበርኩ ከለኹ ዝገጠመኒ ማንም ሰብኣይ ልዕለይ ክተድንቕ ኣይደልያነ ሰበይቲ ኢሉኒ እሞ ሰበይትካ ልዕልኻ ካልእ ክተድንቕ እንተዘይደሊኻያ ሲ መፅሓፍቲ ተንብብ ዶ ሰርች ትገብር ዶ መፅሓፍቲ ሲ ተንብብ ዶ ምስ በልክዎ ግን ኣይንብብን ኢሉኒ ስለዚ እንድሕር ዘይንቢብካ ምኻ ሰበይትካ ካልእ ክተድንቕ እንተድሕር ዳ ዘይደሊኻ ሲ እንታይ ክኸውን ዘለዎ ዝበዝሐ ሓላፍነት ናይ ሰብኣይ እዩ ኣብ ሓዳር ምክንያቱ ንሱ መራሒ ሓለፋ ዝኾነ ሓላፍነት ዘለዎ ኣብ ሓዳር ስለዚ መሪሕነት ምሃቡ ቀሊል ነገር ኣይኮነን ሕጂ ነቲ ዘይምልማድና ብኸመይ ምፍታሕ ንዝብል ኦረዲ ወላ መፅሓፍ ገዚእና ክነንብብ ንኽእል ኢና ካልእ ይትረፍ ናብ ካውንስለር ናብ ገለ ምኻድ ይተሪፉ ሲ ኣብ ገዛና ተሓቢእና ክነንብብ ንኽእል ኢና ሓደ ግዜ መርዓ ወጋሕታ ምስ ተዘርግሐ ናይ መሬጅ መፅሓፍ እንታይ ክትፅሕፈሉ ኢኻ ካልእ መፅሓፍ ዘይፅሕፈልና ኢሉኒ ሓደ ሓው ደው ኢሉ ማለት እዩ ደስ ኢሉኒ ምክንያቱ ቦልድነሱ ብትክክል ደፊሩ ምዝራቡ ደስ ኢሉኒ እዋ
زي مصحف قرمك خانيس نعخاي صحيفي لي نعيد أنت هلك صحيف كايلني مخنياتو وتم كفلتو زدليو already يمصلو كورس وسطلو سلطنا وسطلو مسانا እቶም ብስራሕ ብዝተፈላለየ ዝሓዙ ወይ ከዓ ስክፍታታት ዘለዎም ብዝተፈላለየ ከዓኒ ኮፍ ኢሎም ኣገዞም መፅሓፍ የንብብለው ንስኻ ግን ንኸይትምሃር እምቢልካ ንኸይተንብብ እውን እምቢልካ ዘለኻ ኣብ ሓደ ሰዓት ምጨነቐካ ተሓቢእኻ ገዛ ከም ተንብባ እዛ መፅሓፍ ርግፀኛ ኢለ ሕጂ ከንብባ ኢልኒ ዝሓብ ንዓይ ትኸውን መፅሓፍ ይሓካ ሕጂ ከንብባ ኢልኒ ብካልእ ኣዘራርባ ትዕቢት ይሕዘና እቲ ሰብኣይነትናሲ تعبيت حزنا بدلنا يقرأ عين حتتن شجراتنا وناين كافلن مخنيات لوجيكال تينكرز كام وانا زبجس نحنا انتي نقول مثلا كالك دك تبعتيو كم سوفتينا اب سمعيت مسمعنا سوفت ما انت دفي خلا تمانا نهتبالا لع دك نستي خم كداني سمعيتاتا مخنيات ايموشنال فيلرسين حنسابين زدلقا مستلقا قلطيفن نزنقص سمعيتاتا مخنياتو نبعاتن مسوصان ساتن ريليف يخونا نحنا ينبعنينا نوشتنا ننبع لك خمتا صوفتي سمعيتاتنا يمانانا ناب زريانا زلو يناشعن لكم تا صوفتي ماي مسكونت مستمانانهت اب زريا زليات تبلاشو لك عينا هاوم نخون سلازي ناب كونسلرز كنكيدو كانت زي قالنا اتليست اجازات تعاصينا ግን መጽሐፍ ክነንብብ ንኽእል ምክንያቱ ምንም ከምዚ ኢልካ ዝብለካ የለን ኣብታ ዓውዲ ንሱ ዘሎ ብዙሕ መጽሓፍታት ኣለና ምናልባት ቅድሚ ሕጂ እኳ ኣይነበረን ክኾን ይኽእል ሕጂ ግን ብዙሕ መጽሓፍቲ ኣለና ክንንብብ ንኽእልና ፍልጠት ዘይኮነ ዘይሎሲ እቲ ንኽትፈልጥ ወይ ከዓኒ ነገራትካ ንኽትፍውስ ኢልካ ዘይምኻድ እዩ ዘሎ ትሽግር ፅቡቅ ሕራይ እምበር ስለዚ ቀጽል ሕራይ ቀጽል اوكي يعني لك زبلكاي وبوتو خوينو እቲ ሕብረተሰብ ናይ ኤርትራ ኣሞንጎ ሃይማኖታዊ ኣገባባት ናይ ህይወትን ኣሞንጎ ስነፍልጠታዊ ኣገባባት ናይ ህይወትን ዝቐርቀረ ኣይመስለካን ዶ ናብነት ሰብኣይ ርእሲ ሓዳር ርእሲ ሰበይቲኡ ብዝብል በሃይማኖት በባህል ዝተደገፈ እቲ ኣነባብራውን ከም ጸኒሑ ካብ ኤርትራ ምስ ወጻኻ ዘሎ ኣነባብራ ኤውሮጳ ኣሜሪካ ከዓ معرخ وين كان حدار تمرحلو معرخ وين كانت خدلو سيستم ويا جوابات يزولمو إذا خطرة أي هلوندو نمجرفات نعجرجر نبأسي نزن بلو زلنا نزخن رئيس قلنا نزقنا حدا قاتاتون انتي أخو خبر زلوا نعود مفتاح من البات تتخكل إن سبعي أبوتو خللو سبعي تخابوت أكتر للوا سبعي ما راح يقالن سيتخاء بحدارة أما حدارته كم مرحنا أما حدارتهم كوينو معناته مرحي أما حدارنا حن سنتين في التجازيم تقطري مرحيو تسألخ أما حداري زيادة ما يتفلي منها سلازي كون زجبو السو مرحي كهني أما حداري تكاسويتيا أبزي ناي الزرار بانا مالت دك أنستيو اللؤم زخانة ملاش بزي مهابن بزح جزي السنين تقدعت زخانة سبعي كاب زي مفكارو بزح جزي تقدعي زخون نزوجدهم سجمتات نزجبرهم تجبارات بأفلوت أنا يسويتون بمخرنا يسويتون كجبرهم كله نسمع راح يبلو نزبدلهم بدلات كاي راحت زح جزي دك تبعتيه يقرأ مبالي خد الناي يقرأتها نحرد عيل كيا قالن سيتعب إذا نخبز كله I love you ترجمه بتعمي تجرب أبناتها ديكشنرسي صورة خد بلا خلاص نساس I love you تترجمه نحن از مثلا ناقن صورة تلك وتكاتيز مثلا حجي زيتات نابي زمت وي كابي زمتيو أنا مرحي الكاس مرحي مالت انتهي مالتي مرحي مالت كوغل قال مالتي لسه يندحرد أني إذا يحاول حرر هاليا رئيسي انتهي عمل اختصام محلالف تحرر لحوموني سلازي خابز حدا قاعد يخدحني لا إذا كار حقهم زلا انت نقرين من يتأزل رئيسي يتأزل لك كومو يندحرد أخاف كراخي إلو خم مرحي نساون تمرحيت كوينة أنت إيد زتلعلت كتل على قدني كم زفك أركاز زي رجاجس كلا قال هيوانجن سويته على كهت صوعة أبدا باي هنا بسفلا لي أقدر أميتها يكانت نسوت راح يكون كم زفك أركاز زي رجاجس كلا قال نسيتي أب عرات هذا يبقى أتاورك مسافة إن كملت بجزاء سبعة عندها لها من زرنا يسمع سلزي بحبرة سب زمت نسخهم قويتا عند ترى نساون كم باري عند ترى زغيد الجبابات جاي إذا منالبات حبرة سبنا هم يستلا مالتها يكونن يقداس جن كم نسخة قويتا هون كم خات كاجن تخكلني أبوتها خازي محاس تخكلني أبوتها مالت أبو ديها زبيتها ممهر ديها ببسلة أبون ممهر نحرد زي كون كايا قالن سيتي أبو ياتدلي ممهر ياتدلي
ንሱ ኸኣኒ ተመራሒትን ጓሉን ተምሃሪቱን ይዝደሊ እዚ ማለት ጽባቐ የለዎ ብገዛ ርእሱ መምህርተ ዘይኮንካ ኢኻ ካልኦት ከይዳ ፍልጠተና እትኾይና ሓይሊ ውሳኔኻ ናይ ቦነትካ ናይ መምህርነትካ ዘይተርያ እትኾንካ በዲላ ምስ መፀት በደላ እንድሕር ደኣ ጌጋኛ ምዃና ከተረጋግፀላ ትኸይድ ኮንካ ሰበይታ ክትኾን ኣይትክእልኒ ስለዚ እቲ መራሒ እቲ ርእሲ ዝብልሲ ብኻልእ ትርጉም ከይንሕዞ መራሒ ማለት ኣቦ ወይ ከዓኒ መምህር ብብስለት ኣቦ ከዓ ብሓላፍነት እዩ ንሰበይቱ እሱ እንድሕር ደኣ ዘይኮይኑ ሽግር ክፍጠር ግድን እዩ እሱ ተኣ ዘይኮይኑ ግን ሽግር ኣይክፍጠርን ንሳኻ ኣቦ ተኣ ክትህሊ ከም ጓሉ ኮይና ምክንያቱ ጓል ኣንሰይቲ ኣቦን ኣዳን ሓዲጋ ናብ ሰብኣይ ክትከይድ ከላ ኣቦ ንክህልዋ እምበር ሰብኣይ ክህልዋ ኣይኮነትን ሰብኣይ ክህልዋ እንድሕር ደኣ ሓሲብና ኮይና ብዙሓት ሰብኡት ኣለዉ ምድሪ ኣቦን መምህርን እያ ክትረክብ ደሊ ነቦኸ ከመይ ክትቀርብዮ እንድሕር ደኣ ኢልካያ ንሓንቲ ጓል ኣንሰይቲ ብጣዕሚ ተኽብሮ ብጣዕሚ ተፍቅሮ ኣቦያ ትብል ንሰብኣይ ክኸ እንድሕር ደኣ ኢልካ ከም ኣቦይ ክኾነለየን ዝብልካ እኮ ዝበዝሓ ደቂ ኣንስትዮ ብካልእ ኣዘራርባ ኣቦየን ድልየን ዝመፃ ዘለዋ ካብቲ ምዉቕ ገዝአን ምዉቕ ዝኾነ ቤተን ድላየን ዝበልዓሉን ዝሰትያሉን ዝነበራ ፈሊኻ ናብ ገዛኻ እንድሕር ደኣ ተምፀን ሃሊኻ ናይ ቦነት ስምዒት ክስምዐን ኣሎ ኣቦ እንታይ ዝገብር ተጋግያ ምስ መፀት እዚኣስ ብከምዚያ እያ መርዓተይ እዚኣስ ብከምዚያ ኣፍቃሪተይ ኢልካ ክተሪኣ ከለኻ ስዊት እዚኣ ዝበደልክያ ፅባሕንጎ ከምዚኣ ተምፃልና ንስኺ ከምዚ ኢኽ እንዳበልካ ኣይኮነን ጌጋኣ ክተረጋግፀላ ኣይኮነን ኣቦ ንጓሉ ከመይ ገይሩ እዩ ዝርማ ኣቦ ንጓሉ ከመይ ገይሩ እዩ ዝምህራ እሱ እቲ ናይ መራሒ ዝበሃል ክርአ ዝግብኦ ከም ካህን ከም መራሒ ንብሎ ዘለና እዚ ብመምህር ብኣቦነት ክግለፅ ከሎ ንሳ ከዓኒ ብተመራሒት ብጓሉ ክትርአ ከላ ከመይ ጌርኪ ክነቦ ክትቀርብ እየ ልክዕ ከምኡ ጌርክ ንሰብኣይ ክትቀርብ እዮ ከም ጎይታኺ ከም መራሒኺ ከም ኣቦኺ ከም መምህርኪ ክትቀርብ እዮ እዚ ዓይነት ስእሊ እንተደኣ ዘይሒዝና ብምዕራባዊ ትረፍ ብናህና ሕብረተሰብ ይትረፍ እሞኒ እቲ ቁኑዕ ክኸውን ዘለዎ ስእሊ ፈጣሪ ንደቂ ሰባት ክፈጥር እንከሎ መርዓ ዝብል ኣምር ዘቐመጠሎም መርዓ ንዖም ከገልግል እምበሪ ንሕና ንመርዓ ክነገልግል ኣይኮነን ሰባት ንቃል ኪዳን ከገልግልዎ ይኮነን ቃል ኪዳን ንሰባት ከገልግሎም እዩ ፈጣሪ ዝደልዮ በዚ መልክዕ እንድሕር ደኣ ዘይተረዲእናዮ ኣነ ሰብኣይ ተኣዘዝኒ እንተዘይተኣዚዝክኒ ከዓ ፈጣሪ ክቐዝፈኪ እዩ እንተዘይኮይኑ ከዓ ባዕለይ ብኢደይ ክሳሃለኪ እየ ንስኻ ከተፍቅረኒ ኣለካ እንተዘየፍቂርካኒ ከዓኒ ባዕልካ ትፈልጥ እናተባሃልካ ይከይድኒ ስለዚ ካብ ኩሉ ወፂና በቲ ቁኑዕ ፍልጠት በዚ ዓይነት ተፈጥሮን ፈጣርን ፍጡርን ማእከል ብዝገበረ ክኸውን እንድሕር ደኣ ክኢሉ ትክክለኛ መፍትሕ ክረክብ ይኽእል እዩ እንተዘይኮይኑ ግን ምዕራባውን ንሪኦ ዘለና እውን ብዙሕ ዘይቁንዕ ነገር ኣለዎ ማለት እየ ኣዝየ መስግነካ ስለ ንፁር መልስኻ ናይ መጨረሻ ሓትያ ዘላትኒ እዚ ዘለናዮ ዘመን ማሕበራዊ ሚድያ ዝዓብለሎ ግዜን መድረኽን ብምዃኑ ንሓዳር ናይ ደቂ ሰባት ንሓዳር ናይ ኤርትራውያን ክኸውን ይኽእል ናይቶም ንዕዘቦም ዘለና ብሓፈሽኡ ማለት እዩ እንታይ ዓይነት ኣሉታውን ኣወንታውን ፅልዋን ተራን እዩ ዘለዎ ክንድኡ ኸ ክነብሮ ይግብኦ ድዩ ምናልባት ሕቶኻ ብትክክል ተረዲኣ እንድሕር ኮይነ ኣብ ዘለዎ ኣብዚ ሓዳር በዚ ሕጂ ዘለዎ መራኸቢ ብዙሃን ካብ ዩቲዩብ ፌስቡክ ይኹን ኩሉ መራኸቢ ብዙሃን ቲክቶክ ዝተፈላለዩ ዓይነት እንታይ ፅልዋ ህልዎ ኣብ ሓዳር እንድሕር ዳ ትክክል እንታይ ፅልዋ ኣለዎ ብሓዳር እንድዩ ሕጂ ዝበዝሑ ሰባት ነቲ ጠንቂ ሞት ጠንቂ ፍትሕ ጠንቂ ዕግርግር ከም ዝኾነ ብገለ ፐርሰንት ይዛረብዎ እዮም ነቲ ዘሎ መድረኽ ናይ ማሕበራዊ ሚድያ ገለ ሰባት ከዓኒ ነው እቶም ሰባት ባዕሎም እምበር ንሱስ ጠንቂ ኣይኮነን ዝብልለው እሞ እንታይ እዩ ተራ ዘለዎ እንድሕር ኣሉታ ኮይኑ ክንምንታይ እዩ ተራ ዘለዎ ኣሉታ እንድሕር ኣሉታ ዘይብሉ ኮይኑ ከመይ ኢኻ ትርድኦ ወይ ከመይ ኢኻ ተንብቦ ንስኻ ወይ ኣፅኒዕኻ ትኾንካ of course ኣብ መጽናዕቲ ከጽንዐ ከለኹ ምናልባት ኣብ ዝርብ ኣብ መርዓዊ ጋሕታ 10 ዓይነት ዝምድናታት ኣብ መንጎ ሰብኣይን ሰበይትን ኣቐሚጥ ኣለኹ እቲ ዝበለፀ ዝምድና ናይ ሰብኣይን ሰበይትን ሲ ወይ ነዊሕ ዓመት ከኺዶ ዝኽእል ማለት ዝነውሐ ዓመታት ዝኸይድ ምስ ሰበይትካ ወይ ምስ ሰብኣይካ እዩ ምስ ካልእ ነዊሕ ዓመታት ኣይህልወካን ኣብ ምድሪ ሕጂ ኣብዚ ዘቐመጥክዎ 10 ኣለዉ እቲ ሓደ ከም ቀዳማይ ዘቐመጥክዎ ከመይ ዕሩኽ መራኸቢ ብዙሃን ክትጥቀም ከለኻ ምስ ዕሩኽትኻ ትጥቀም ኣይኮነን ከም ዓርክኻ ጌርካ ዲኻ ምስ ሰበይትኻ ትጥቀመሉ ሰበይትኻ እንዳሃለወት ወይስ ምስ ካልኦት ኢኻ ትጥቀመሉ ብቁኑዕ መንገዲ ተጠቂምካሉ ዝበለፀ እዩ ብጌጋ መንገዲ እንድሕር ደኣ ተጠቂምካሉ ግን ዝኸፍአ እዩ ፅባቂኡ እንታይ እንድሕር ደኣ ኢልካ ምናልባት ስዊቲ ሲምፕል ማለት ቅልል ብዝበለ መንገዱ ስራሕ ኣለኻ ስዊቲ ናፊቐክ እንዴ ብዛዕባ ክሓስብ ኣለኹ ኢልካ ሓንቲ ቃል መሰጅ እንድሕር ደኣ ሰይትካላ ብዛዕባ ከም ትፈትዋን ብዛዕባ ከም ትሓስባን
ንሳን ደቂ ኣንስትዮ ንሰደትካዮ ዝርዝር ኣይትግበረላ ብዛዕባ ዝገበርካዮ ፀታዊ ርክብ ይኹን ዝሓለፍካዮ ይኹን ብዛዕባ እንታይ ከም ዝናፈቃ በዚ ብዛዕባኻ ክትሓስብን ብዛዕባኻ ክትሰላስልን ጌርካ ኣሎ ምሸት ምስ መፀኻ she's ready በቃ everything ንዓኻ ንኩሉ ነገር ድልውቲ ኮይና ኣላ ድውል ኣቢልካ ይፈትወክ ዕፁብ የፍቅረክ ዕፁብ እዚ ዝበለፀ ጎድነታት ኣለዎ ኣብ ርሑቕ ንዘለዉ ሶሻል ሚድያ ክዛረቡ ሶሻል ሚድያ ማዕርኽ እንደይ ፀላው ምዃን ምክንያቱ ክትዳወል ተዳዊልካ ብዙሕ ሳይኮሎጂካል ሽግር ዘምፅእ ኣሎ ትሽግሩ ገለ እንታይ እዩ ተዳዊልካስ ኖርማል ብቴክስት ክትዕልል የብልካ ካብ ቴክስት ዝሓለፈ ቮይስ ክኾን ኣለዎ ካብ ቮይስ ዝሓለፈ ከዓኒ ብቪድዮ ክኸውን ኣለዎ ምክንያቱ ክሳብ 95 ሚእታዊት ኣቐሚጥ የሉካ ኣብ ዝርርብ ከመይ ክኸውን ከም ዘለዎ ስለዚ ቪድዮ ክኸውን ዝበለፀ ነገር ዝርርብ ምስ ማዕዶ ንዘለካ ብኣካል ንዘለካ ከዓኒ ወላ ብስራሕ ኮንካ ቪድዮ ክትዳወል ንዘለካ ሃዋሃው ክትሪኦ ብፍላይ ደቂ ኣንስትዮ ይደልየን ምድዋል ካብኡ ሓሊፉ ጉድኣቱ ግን እንታይ እዩ ዝብል ግን ፍላይ መርዓ ዘይኣተው ኣብ ሪሰርች ብዙሕ ግዜ ዝረኸብኮ ልበይ ዝሰብሮ ብጣዕሚ ዝሕዝነኒ ጥራሕ ኣካል ክኾን ክስደድለይ ጥራሕ ኣካል ክኾንካ ስደድለይ ተባሂሎም ይሰድለን ንዘይተመርዓኻዮ ወድ ተባዕታይ ይኹን ጓል ኣንስተይቲ ጥራሕ ኣካልካ ምስታት ኮምፕሊትሊ ጌጋ እዩ ሓጢኣት ከይኸውን ወይ ነውሪ ገለ ማለት ኣይኮነን ባርያ ኢኻ ትኸውን ንስኻ ባርያ ትኸውን ንሱ ከዓ ንጉስ ይኸውን ትስእሊ ዝተቐበለ ኣካል ሰብኣይ ይኹን ሰበይቲ ብዘይገድስ ወላ ንዝተመርዓኻያ ሞቲቭካ ሮንግ ኮይኑ ክኸውን ኮምፕሊትሊ ጉቡእ ኣይኮነን እዚ ንምንታይ ይወስድ ንድሕር ዳ ተባሂልና ናብ ዘይተደለየ ነገር ወስድ እዩ ክትበኣስ ትኽእል ክትፈሓፋሕ ትኽእል ፋሕ ምስ በልካ ብምፍርራሕ ገንዘብ ስደዲ ወይ ከዓ ገንዘብ ስደድ እንዳተባሃልካ ብዙሕ ነገር ዝግበር እዩ ብዙሕ ነፍሶም ዝሰኣኑ ብዙሕ እውን ዝተሰቃዩ ኣካላት ኣብ ሪሰርች ኣጋጢሙኒ እዚ ነገር እዚ ብፍጹም ክኸውን የብሉን እዚ ኮምፕሊትሊ ናብ ባርነት ዝወስድ ጎደና ስለ ዝኾነ በዚ ዓይነት አንግል ወይ በዚ ዓይነት ኩነታቱ ሶሻል ሚድያ ብዙሕ ይጎዲ ብኻልእ አንግሉ ከዓኒ ፌስቡክ ክትርኢ ቴሌግራም ክትርኢ ዝተፈላለዩ ነገራት ንክትርኢ ሰበይትካ ኮፍ ኢላ እንዳሃለወት ዝግበር ጌጋታት ኣሎ ንዕኦም ወይ ሰብኣይካ ኮፍ ኢሉ ከሎ ምስኦም ትራኸብ ዝበለፀ ግዜ ክትወዝ ግባእካ ንሱ ኣልበርት ኣንስታይን ዘፍርሓካ መፃ እንታይ እዩ ዝተባሃለ ኣብ መፃ ደቂ ሰባት እቲ ማሕበራዊ ዝምድና ዝበሃል ማለት ነንሕትካ ወላ ኣብ መንጎ ሰብኣይን ሰበይትን ሶሻል ሚድያ እንዳፀለወ ስለ ዝኸይድ ንሱ የስጋኣኒ ምክንያቱ ኣብ መንጎ ዘሎ ሶሻላይዜሽን እስከይጠፍእ ዝብል ኣምር ተዛሪቡ ነይሩ እቲ ቀንድን ወሳንን ነጥቡ ኣብዚ ክንዝንጓዕ ዘይብልና ግን ክንዘራረብ ከለና ቴሌቪዥን ወሊዕኻ ቴሌቪዥን እንዳረኣኻስ ድራር ንብላዕ ባ መርዓዊ እንዳብልካስ ሕራይ ሰምዓክ ኣለኹ እንዳበልካ ናብ ቴሌቪዥን ክተዛርበካ ደልያውን ከምኖ ሆልድ ጌርካ ቴሌፎንካ ወይ ቴሌቪዥንካ ኣጥፊእኻ ተጠዊኻ ጠሚትካ እንታይ ክሰምዓክ ኣላ ቴሌፎን እናዕለልካ ድዩ ቴሌቪዥን እናረኣኻ ድዩ ከምታት ይትዕላልና ምክንያቱ 700 ቃል ኢና ንዛረብ ኦራል ማለት እዩ ቨርባል ኮሙኒኬሽን ዝበሃሉ 700 እዮም ናን ቨርባል ወይ ከዓ ዘይቃላዊ ከዓ 93 እዮም እቶም 53 ቦዲ ፖስቸር ናትካ ኣካላዊ ምንቅስቃሳትካ ይኹን ፋሻል ኤክስፕሬሽንካ እዮም እቶም 38 ከዓ ነቲ ነገር ክዛረቡ ከልካስ ከመይ ኢልካ ኢልካዮ ዝመልክት እዮም ብዝርዝር ኣሎ ብቲ መፅሓፍ ስለዚ እታ ጓል ኣንስተይቲ ትደልዮ ሙሉእ ኣካላትካ ምንቅስቃስ ናብኣ ጌርካ ኣቴንሽን ጌርካ ክሰምዓ ትወዲ ተባዕታይ እውን ከምኡ ዘይተገዳስነት ዝመስል እዚ ኣብ መጀመርያ ሳልሳዊ ስብእና ክውለድ ከሎ ይፈትወክ የፍቅረክ ክትበሃል ኣብ ጎደና ክትራኸብ ከለኻ ብንዳሓሰር ክትራኸብ ከለኻ ብንዳሓ ብጎደናታት ክትራኸብ ከለኻ ኣብ እንዳጋራጅ ክትሓልፍ ከለኻ ናታ ድምፂ ንምስማዕ ፅን ኢልካ ትኸይድ ወይ ናቱ ድምፂ ተን ዝበለህካ ቃል ንምስማዕ ሙሉእ ኣትኩረትካ ሂብካ ክትሰምዕ ምስ ተመርዓኻ ግን ቴሌቪዥንካ እንዳረኣኻ ድዩ ወይ ካልእ ስራሕካ እንዳስራሕካ ትሰምዕ ንምንታይ እታ መጀመርያ ሳልሳዊ ስብእና ክትውለድ ከላ ትገብራ ዝነበርካ ወይ ትገብርያ ዝነበርክ ዘይትገብር ስለዚ ሶሻል ሚድያ ብግቡእ እንተተጠቂምካሉ ፅቡቅ እዩ ካልእ ኣዘራርባ ሰበይትካ ኣብ ስራሕ ክትህሉ ወይ ናይ ርሕቀት ክህሉ ክእል ምስ ሰብኣይካ ምስ ሰበይትካ ቪድዮ ደዊልካ ትዕለሉ ነገራት እናዕለልካ ክስታይ ትገብረሉ ትኽእል ኢኻ ንማሕበራዊ ነገር ክትጥቀመሉ ትኽእል ኢኻ እንተዘይኮይኑ ግን ጉድኣት ኣለዎ ንሱ ጥራሕ ዘይኮነ ንደቅና ከይተረፈይ ጉድኣት ዘለዎ ምክንያቱ መራኸብ ብዙሃን ፈላጣት ዝገበሮም ህቡባት ዝገበሮም ኣብ ምዕበያ ቆልዑ ክንምህሮ ከለና ብዲቴይል ንምህሮ እዩ ማለት እዩ ፈላጣት ዝገበሮም ሰባት ይኣምኑ ካብ ወለዶም ዝበልዎም ንላዕሊ ስለዚ ማዕርክ እንደይ ሶሻል ሚድያ ገዛ መፅኡ ይፃወት ኣሎ ኢቭን ንሱ ጥራሕ ዘይኮነ ክተብልዖ ከለካ ፊልም ዲ ወይ ገለ ወሊዕካ ታብሌት ዲ ቴሌፎን ነቲ ቆልዓ እንዳረኣኻ ኢኻ ተብልዖ ብጣዕሚ ጎዳኢ እዩ ፋሚሊ እንድሕር ዳኣ ተኣኪቡ ኣብ ጠረጴዛ ማኣዲ ምስ ተኣከበ ዘሎ ኤሌክትሮኒክስ ጠፊኡ ክትጥቀም ዝግብኦ ቴሌፎን እንዳተጠቀምካ ምስ ሰበይትካ ምግቢ ትበልዕ እንዳዕለልካ ቴሌፎን ትጥቀም
መራኸብ ብዙሃን ማዕረኽ እንድኡ ጎዳእቲ ኮይኖም ምክንያቱ ንናህና ሳልሳዊ ስብእና የልምስዎ እዮም ኮምፕሊትሊ ፍጹም ዝኾነ ምልማስ እዮም ዘልምስዎ ስለዚ ክንጥቀመሎም ይግባአና እዩ ክንጥቀመሎም ከለና ግን ንዓና ብዝጠቅም መጻመትና ብዘይጎድእ ደቅና እውን ብዘይጎድእ መልክዑ ክኸውን ይግባእ በዚ እንድሕር ደኣ ኮይኑ ዝበለፀ እዩ እንድሕር ደኣኒ በዚ ዓንተ ባቐዲመ ዝበልክዎ ስእሊ ክስደድለይ ጥራሕ ክኾንኪ ጥራሕካ ኾንካ ኣነዋሪ ነገር ካብኡ ሓሊፍካ እውን ኣገዛ ክንዲ ንሰብኣይካን ንሰበይትኻን ንደቅኻን ወይ ንሰብኣይክን ንደቅኽን ግዜ መሃብ ንሶሻል ሚድያ ትህቦ ግዜ ጽባሕ ንጎ ስድራ ቤት ይዕኑ ስለ ዘሎ ኮምፕሊትሊ ጉድኣት እዩ ናይዚ ውፅኢት ናይዚ ኩሉ ንዛረቡ ዘምሰና መሰረታዊ ፐርሰናል ስትራክቸር ወይ ከዓ ሰብኣዊ ቁመና ይፈርስ እሞ ሰብኣዊ ቁመና ምስ ፈረሰ ማሕበራዊ ቁመና ሶሻል ስትራክቸር ይፈርስ ሶሻል ስትራክቸር ምስ ፈረሰ ናሽናል ስትራክቸር ይፈርስ ሃገራዊ ቅርጺ ይፈርስ ሽዑ ከም ሕብረተሰብ ሙቃም ሰኣነካ ስለዚ ከም ሕብረተሰብ ሙቃም ከይሰኣነካ እንታይ ክትገብር ዝግባእካ ዝምድናታትካ ዓብይ ዝግብኦ መጀመርያ ምስ ገዛእ ርስኻ ሓዳውነትካ ማዕቢልካ ዓርኪ ገዛእ ርስኻ ምዃኑ ፐርሰናል ስትራክቸር ናትካ ምስ ዓበየ ሶሻል ስትራክቸር ፋሚሊ ስትራክቸር ክትቀውም ፀገም ይብሉን ፋሚሊ ስትራክቸር ምስ ቀውምካ ሽዑ ሶሻል ስትራክቸር ካብ ሶሻል ስትራክቸር ከዓ ናሽናል ስትራክቸር ክቀውም ይኽእል እዩ እሱ ቅርፂ ተኸቲልና ግን ሶሻል ሚድያ ይኹን ካልእ ንዓና ራን እንዳገበርና እንዳዘወረና ዝነብር ንሕና ግን ምንም ዘይንዝውር ብኩሉ እንዳተዘወርና ከም ንፋስ ናብ ዝነፈሶ እንዳነፈስና ክንከይድ ንኽእል ማለት እዩ ያ ኣዝየ መስግነካ ኣኽሊሉ ተኻሊ ካብ ኣዲስ ኣበባ መምህር ከምኡውን ደራሲ መምህር ናይ ዝምድናታትን ናይ መጻምድትን ክብል ክእል እየ በዚ ገለጽካለይ ኣዝየ ዕጉብ እየ ካልኦት ዞም ሰማዕቲ እውን ብዕጉባት ክኾን ተስፋ ገብር እየ ኣብ መጨረሽታ ዘለካ ለበዋ ወይ ምኽሪ ክትገልጽ ዕድል ክበካ እሞ ኣብ ቀጻሊ እውን ክንራኸብ ተስፋ ገብር ፈቃደኛን ግዜን እንድሕር ተረኺቡ ፈቃደኛ እውን እንድሕር ኮንካ ማለት እዩ ንሎሚ ግን ካብ ዝንላዕለ ከይሒዘካ ብዛዕተናዮ ስምዕ መሰረት ግዜና ተኣክል ኣላ ንመጨረሻ ዕድል ክበካ ሓሻዊ ኣነ እውን ኣዝየ ዘመስግን ተንኪዩ ብጣዕሚ ድልውየ ምክንያቱ ንኩሉ ሰብ ክነቅሕ ስለ ዝደልዮ ኩሉ ሰብ እውን ክጥቀም ስለ ዝደልዮ ማዕረ ክንደይ ስቃይ ስለ ዝረኣኹ ገና ካብ ህፃንነተይ ከለኹ ብዙሕ ስቃይ ርአ ናብዚ መፅናዕቲ ዝወሰደኒ እውን ሓደ ነገር እዩ እቲ ለበዋይ ኦረዲ ብከምኡ ኮነለይ ስለ ዝደለኹ ብጋዝ ወይ ከዓ ጥዋፍ ኢልና ንፅውዖ ንበዓልቲ ቤቱ ክሰድድ ምስ ረኣኽዎ ንዓይ ከቢዱኒ ካብኡ ምጅማር ፍቅሪ እንታይ ድዩ ንምንታይ ከምዚ ኮይኑ ካብ ማለት መፅናዕትታት ጀሚረ እዩ ነዊሕ ዓመታት ኮይኑ ዛስ ዋይ ዘሳቀዩ ብዙሓት ደቂ ኣንስትዮ ኣለዋ ብዙሓት ደቂ ኣንስትዮ ከምዚ ምስ ኣጋጠመ ኣይኮናን ክንዛረበሉ ዝግባአና ግን ካብ መጀመርያ መሰረታዊ ክንዛረበሉ ዝግባአና እዩ ክንደይ መንእሰያት ነፍሰ ቀለብ ዝፍፅሙ ክኾኑ ይኽእሉ እዮም ደቂ ኣንስትዮ ይኹን ደቂ ተባዕትዮ ብዘይገድስ ደቂ ኣንስትዮ ዘጋጥመን ዘሎ ደቂ ተባዕትዮ ዘጋጥመን ዘሎ ናይ ኩሉ ዘጋጥም ዘሎ መሰረታዊ ሕፅረት ፍልጠት እዩ ሕፅረት ፍልጠት ከዓኒ ክንፍውሰሉ ንኽእል በቢ ዘለናዮ እቶም ንምህር ክንምህር እቶም ንፅሕፍ ክንፅሕፍ እቶም ሰባት ከዓ ተጠቀምቲ ኮይኖም ከንዱ ምንባብ ንዓና ይስጠቅም ንማንም ኣይጠቅምን ስለዚ በዚ ኣጋጣሚ ንኩሉ ሰብ ከንብብ ንኩሉ ሰብ ኣብ ፍልጠት ክርከብ በዚ ኣጋጣሚ ክንርከብ ካባይ ጀሚርካ ማለት እዩ ኩሉና ፍልጠት ባይታ ኣብ ፍልጠት ዓውዲ ክንራከብ ብሓሳብ ክንዛተይ ኣብ ሓሳብ ከዓ ክንህሉ ዝበለፀ ነገር እሞ እዚ ፈውስና ክኸውን ስለ ዝኽእል እዚኣ እታ ንኩሉና ካባይ ጀሚርካ ኣለበዋይ ማለት እዩ ኣዝየ ዘመስገን ሳይሓወ ኣዝየ መስግነካ ኣኽሊሉ ተኻሊ ካብ ኣዲስ ኣበባ ካልእ መዓልቲ ከም ዝበልክዎ ክንራኸብ ተስፋ ግብር ንሎሚ ግን ኣዝየ መስግነካ ታንኪዩ ሳይሓወሽ ኦኬ